ሰላም መርሓባ ኣብዛ ቪድዮ እዚኣ መፅኩም ዘለኹ እርማት ንክገብር እየ መፅእ ዘለኹ ሪቫይዝ ክንገብር ድማ ዝተማሃርናዮ እርማት ድማ ክገብር ደልየ ኮመን ሚስቴክስ ንገብሮ ነገር ኣለዎ ንዓበይቲ ንብዙሓት ሓደ ግዜ ፈላሊና ዘይንፈልጦ ትንብሎ ዘለና ኣብ ብዙሕ ትሪኦ ኢኻ ሽኮር ኣለካ ዶ ዝብሎ ሓደ በዓል ድኳን ኣብ እንዳ ድኳን ከይደ ሽኮር ኣለካ ዶ ዋና ምዃኑ እንተደኣ ፈሊጠዮ ማለት እዩ ንሱ ዝውንኖ እንተደኣ ኮይኑ ሽኮር ኣለካ ዶ ብሎ ሽኮር ኣለክ ዶ ድብላ ንሓንቲ ጓል ድማ ከምኡ እንተደኣ ዋና ምዃና ፈሊጠ ዋና ምዃና እንተደኣ ፈሊጠ ናይ ብዙሓት እንተደኣ ኮይኑ ደሓን ክንመፆ ኢና ሓደ ድማ ዕብይ ዝበሉ ሰብኣይ እንተደኣ ፀኒሖም ንሞ ዋና ምዃኖም እንተደኣ ፈሊጠ ሽኮር ኣለኩም ዶ In English, every time we say, do you have sugar? Whether a person is young, old, with title, senior, كله فللي يقولون. You know, they convey the same message. أبتقرني هكذا فللي يقولون. شكرا لكم له. الكله نوزحت هيكون كن ريفرز قبل ذلك. نحد عبي سوي. شكرا لكم له بالكله. زون شكر لكم دو خبلون كله وانا مخانوم تمسو اين تدا فليتهم نسوم زون نوعها كالي سب ولا دكي يبلومن ولا قلة نعوم جنكم يفلون عليكم شكر لكم دو نسوم زون نوع سواي كابايز حبيو بعد ما مالتي شكر لكم دو زبلون وين ذا سيم نوزعات هيكون انا لكم دو زبل شكر لكم دو خبل كله نحنت عباي سبيتي وانا زغونا مالتي انت زي كوينو ببزحات زونا انتدا خوينو شكر اللوكم دو زي كوني اللوكاتكم دو do you have sugar but still I'm talking you know the same of English ولا حانت فللي يقولون اب تقرنيا يسفالا لزلو شكر اللوكاتكم دو now the owners are many the supermarket or the store is owned by many people شكر اللوكاتكم له two or more people مالده شكر اللوكاتكم له شكر اللوكاتكم له እቺ ድማ ክልተ ሰራሕተኛታት ኣብ ፀኒሕናኒ ደቂ ኣንስትዮ ዋናታት ክኾና ክእላየን ዘይክኾና ክእላየን ግን ናታትን ይቕሬታ ኣብዚ ናታትን ምዃኑ እንተደኣ ዝፈልጡ ኮይኑ ሽኩር ኣሎካትክም ዶ እየ ዝብል ዋናታቱ ካልኦት እንተኮይኖም ግን ሽኩር ኣሎካትኩም ዶ ክብል ሽኮር ኣሎካትኩም ዶ ኣይ ሽኮር ይብልናን ሽኮር ኣለና እወ ከምዚ ቁርብ ተሪፈና ኣለዋ ከምዚ ኢላኻ ከምዚ ኢለን ክምልሳለ ይኸላይን ከምኡ ሽኮር ኣለወን ዶ ክብል ከለኹ ሽኮር ኣለወን ዶ ተኢለ ድማ እንታይ ማለት እዩ ሽኮር ኣለወን ዶ ክብል ከለኹ ሕጂ እውን ዓባይ ሰበይቲ እየ ትዛረብ ዘለኹ ንብዙሓት ኣይኮነን ኣብዚ ሽኮር ኣለወን ዶ ኣደይ መድሂን ሽኮር ኣለወን ዶ ከም ዝብል ኦኬ ሽኮር ኣለወን ዶ ኣቦይ ዮሃንስ ወይ ኣቦይ ዑመር ሽኮር ኣለዎም ዶ ይብል ንዕኦም ሕጂ እሶም በይኖም ዝውንንዎ ማለት እዩ በይኖም ዝውንንዎ እየ ከም ዝብል ዘለኹ ብዙሓት ወነንቱ እንተደኣ ወነንቱ ብዙሓት ኮይኖም እሞ ብዛኣብ ርሕቕ ኢለ ንኻልእ ሪፈር ዝገብር ተለኹ ሽኮር ኣለዋቶም ዶ እየ ዝብል ሽኮር ኣለዎም ዶ ኣይብልኒ እንዳቦይ ዑስማን ተይለ ሕጂ እንዳቦይ ዑስማን ክብል ከለኹ ብዙሓት እዮም እንዳቦይ ዑስማን ስድራ ቤቶምን እዩ ኣቦይ ዑስማን ኣይኮንኩን ኢለ ኣቦይ ዑስማን ሽኮር ኣለዎም ዶ እየ ዝብል እንዳቦይ ዑስማን ሽኮር ኣለዋቶም ዶ ይብል ኣብ ርሑቕ ማለት ከይኮድኩ ኣብቲ ድኳን ኣፃሪየ ክኸይድ ደልየ ሽኮር ከም ዘለዋቶም ክረጋግፅ ደልየ ሽኮር ኣለዋቶም ዶ እየ ዝብል do they have do they I am talking now they do they have sugar about males here ዝዛረብ ዘለኹ group of males who own the supermarket ሽኮር ኣለዋቶም ዶ ደቂ ኣንስትዮ ዝውንንኦ እንተደኣ ኮይነን ድማ ብርሑቕ ኮይነ ኣብቲ እንዳ ድኳን ቅድሚ ምኻደይ ሽኮር ኣለዋተን ዶ ይብል ሽኮር ኣለወን ዶ ኣይበሃልን እዩ ኣብዚ ኢና ሚክስ ንገብሮ ዘለና እሞ ነፂርናልኩም ክኾና ተስፋ ይገብር ምድግጋም practice is important ሞ ቪድዮና ኣብዚ ወዲእና ያለና
ብዝተረፈ ሰናይ ጥዑም ንሓኻትኩም see you on my next video and bye for now